ላዕለዋይ ቤት ምኽሪ ጉዳያት እስልምና ትግራይ ምስ ጉዳያት እስልምና ኢትዮጵያ ዝነበሮ ርክብ ጠጠው ኣቢሉ ናይዚ ምኽንያት እውን ልፍንታውያን ሓይልታት ጥፍኣት ኣብ ሰዓብቲ እምነትን ኣብያተ እምነትን ዘብፅሕዎ ሞትን ዕንወትን መራሕቲ ሃይማኖት ኢትዮጵያ እቲ ጥፍኣት ኣብ ክንዲ ምኹናን ንገበነኛታት ምትብባዕ ስለ ዝመረፁ ከም ዝኾነ ፕረዚደንት ላዕለዋይ ቤት ምኽሪ ጉዳያት እስልምና ትግራይ ሓጂ ኣደም ዓብደልቃድር ገሊፆም እዮም። ምስ ፌደራል እስልምና ጉዳይ ያው ትለለና ርክብ ልክነቋርፅ ወስና ኣለና። እዚ ድማ ለግብረና ምክንያት ሓምቲ ኩሉ እምነት ዝረኸቦ ሽግር ንሕና ድማ ብዙሕ ነገር ያው በፂሑና ብዙሕ ሽግር በፂሑና ብዙሓት ኣመንቲ ብዙሓት ናይ እስልምና ሃይማኖት መራሕቲ ኣበይ መስግዱ ተቐቲሎምና እዮም ኣብ መስግድ ውሽጢ ልሃለ እዩ ማለት እዩ። ብዙሓት ቃድታት ሞይቶምና እዮም ብግፍዒ ተቐቲሎምና እዮም። ካብ ምቕታሉ ብላዕሊ ልከይቕበሩ ድማ 3-4 መዓልቲ ልከይቕበሩ ተኸልኪሎም እና ኣሕዋትና ምሳና መሳርሕትና ድነበሩ ብዚ ግፍዒ ዝሞይቶምና በቲ እምነትና ድማ መፅሕፍትና ተቐፂሎምና እዮም በቲ እምነትና ያው ፈሪሱና እዩ። ያው ናይ ኩልና ቅርሲ ዝኾነ ናይ ኢትዮጵያውያን ጥራሕ ናይ ትግራይ እንተይኮነ ናይ ኢትዮጵያውያን ኢሉ ድማ ናይ ዓለም ዝኾነ ነጃሺ ፈሪሱና እዩ ብግፍዒ ኣብኡ ዝነበረ ንብረት ቅርስታት ተወረድና ኢና። ስለዚ ዝኩሉ ፀገም ክበፅሕና ከሎ እንታይ በፅሕኩም ስለለይወለና እቲ ኣብ ልዕለና ዘሎ መራሕና ፌደራል እስልምና ጉዳይ ስለዚ እዚ ኢልካ ብሓደ ኮይንካ ምቕፃሉ ስለደይ ትርአየና ንሕና በይንና ኮይና ክንቕፅል ብዚ ወስና ኣለና ማለት እዩ። መራሕቲ ሃይማኖት ሰላም እምበር ኩናት ክሰብኩ ኣገባብ ኣይኮነን ዝበሉ ሓጂ ኣደም ዓብደልቃድር ሕዚ እውን ካብ ጥፍኣቶም ተማሂሮም ፋሽስት ኣብይ ኣሕመድን መሻርክቱን ኣብ ልዕሊ ህዝቢ ትግራይ ዝፈፀምዎ ጀኖሳይድ ጠጠው ክብልን እቲ ኩናት ብሰላም ክፍታሕን ፃዕሪ ክገብሩ ፀዊዖም። ኣብ ሙሉእ ኢትዮጵያ ዘሎ እምነት ሲ ብትግራይ ኢልኸደ ትናትና እምነት ማለት እዩ እስልምና ተኾነ ለመነሻኡ ትግራይ እዩ ነጃሽ ክርስትና ተኾነ ለያው ትግራይ እዩ ካብ ትግራይ እዩ ትመነሻ ማለት እዩ። ናይ ክርስትና መበቀል ኣክሱም እዩ ናይ እስልምና መበቀል ድማ ያው ነጃቸው ኩሉ ትግራይ እዩ ማለት እዩ። ስለዚ ኣብዚ ሽግር እዚ ኣብ ኣክሱም ድበፅሐ ፀበባ ንእሽተይ ኣይኮነ እዩ ድበፅሐ ህልቅት ንእሽተይ ኣይኮነ እዩ ዓለም ዳስደመመ እዩ ማለት እዩ። ብሓደ መዓልቲ ልዕሊ 700 ሰብ ካብኡ ብላዕለ ክውዳእ ከሎ እዚኦም ኣመንቲ እዮም ተወድኡ ማለት እዩ። ሙስሊማት ለሞይቶም እዮም ክርስትያን ለሞይቶም እዮም ማለት እዩ ኣብ ኣክሱም ክውጉዙ ይግባእ ነይሩ ይገበሩ ወይ ነጃሽ ኢላ ከምዚ ዝበለ ሽግር ተበፂሑ ኣብ ዝተፈላለየ መስጅድ ንምግላፁ ከቢድ እዩ እምበር ብዙሕ ፀገም በፂሑ ምንም ክገብሩ ወይ ከኣሉ እዩ ማለት እዩ ገብሩ ወይ ይግባእ ነይሩ ግን ኣይገበርዎን። ወርሒ ለካቲት ማዕርነት ኩሎም ሃይማኖታት ንኽረጋገፅ እምነ ኩርናዕ ዘንፀፈት ምዃና ዝገለፁ ሓጂ ኣደም ብሰንኪ እቶም ልፍንታውያን ሓይልታት ጥፍኣት ሓደ ሽደሽ ዝበሉ ፀጋታት 11 ለካቲት ናብ ንውር ንምምላስ ዝዓለወት መራሕቲ ሃይማኖት እዛ ሃገር ዝለዓለ ፃዕሪ ክገብሩ እውን ፀዊዖም እዮም። ለካቲት ማለት ብጣዕሚ ዝተኻበረ ወርሒ እዩ ብፍላይ ንሕና ድማ ትድነበረና ድርብ ወፅዓ ኣብ ሙስሊም ሕብረተሰብ ያው ነፃ ድወፀሉ እዩ